ሰላም ሰላም፣ ከመይ ውዒልኩም? ሎማዓንቲ እምበኣር ከመይ ጌርና ገጽ ነዝርም ኢና። ከምዚ ትሪእዎ ካብዚ ዝነበረ እዚ ነጠብጣብ ኣሊና ናብዚ ከም ንቕይሮ ክንርኢ ኢና ማለት እዩ። ብሓፈሻ ምድማፅ ጥራይ ዘይኮነ እውን ከምኡ እውን ቴክስቸር ከመይ ጌርና ንወስኾ ናይ ገጹ ምስኡ ደጊምና ክንርኢ ኢና ማለት እዩ። ሶ ናብ ስራሕና ንእቶ፣ ሌትስ ጎ። መጀመርያ እዚኣ መነኽፈታ፣ እዚኣ ብዕፁታ ከላ፣ እታ መፍትሕ ብዕፁታ ከላ ከይከፈትኩሞ ከለኹም እንታይ ክትገብሩ ኢኹም? እዛ ላሶ ቱል ትብል ኣብዚኣ መፂኹም ክትሕዝዋ ኢኹም። ላሶ ቱል ምስ ሓዝኩማ እንዳኸድኩም ነቲ ክትምሰስ ዘለዎ እንታይ ትገብሩ? ተዝርሉ። እሱ እንታይ ክትገብሩ ኢኹም? ባክ ስፔስ ኢልኩም ኢንተር። That's the simplest way ማለት እዩ። ተኽብቡላ፣ ባክ ስፔስ ኢንተር። ከማ እንዳገበርና እንታይ ክንገብር ኢና? ባክ ስፔስ ኢንተር። ኦኬ፣ ሜክ ሹር ካልእ እንታይ ሹር ኩኑ ኢኹም፣ እዚኣ ተታሒዛ ከም ዘላ ቸክ ግበርዋ ኢኹም። እቲ እዚ ክትሕዝዎ ከለኹም እቲኣ መታን ክትጠፍእ ባክ ስፔስ ኢንተር እንዳገበርና እንታይ ክንገብሮ ኢና ጋይስ? እቲ ነጠብጣብ ክነጥዎ ኢና ማለት እዩ። ባክ ስፔስ ኢንተር። ኦኬ፣ ከምዚኣ እንዳገበርኩ ከጥፈለን ጫን ኩለን። ክትሕዝዎ ከለኹም ማራይ ተዕብይዎ ኢኹም ትሕዝዎ ቦታ ናይ ሰሌክሽን ኤርያ፣ ምክንያቱ ከባሽወልኩም ምኾኒ ወይ እውን እቲ ሕንፃፅ ሕንፃፅ ክረአ ይኽእል እዩ። ከብንሸይ እንዳገበርና ንከይድና። ኦኬ፣ I think we are done ኣብዚ ማለት እዩ። ካብዚ ብምቕፃል እንታይ ክንገብር ኢና? ኮንትሮል J ክንብላ ኢና። ንምንታይ እዩ? ስኻ ዱፕሊኬት ክንገብር፣ ተሰነኽታ ክንገብረን። ኦኬ፣ ኣብዚ እንታይ ክንገብር ኢና? ኣብዚ ኬድና ናይ እንታይ ሒዝና? ኦብጀክት ሰሌክሽን ቱል ክንሕዛ ኢና። እንደን ኣብዚ እንታይ ክንብላ? ሰሌክት ፒፕል ክንብላ ኢና። ዲቴክት ትገብረልና ኣላ። ኦኬ፣ ኣብዚ ከይድና እንታይ ክንሕዝ ኢና? ሓደ ፋሻል ስኪን ክትሕዞ ኢና። ኖዝ ኤንድ ኣፐር ቦዲ ስኪን ትክለምፅ ዘለዎ ቦታ ማለት እዩ። ኣፕላይ ክንብሎ ኢና ሾው። ኦኬ፣ ከምዚ ጌራ ምስ ኣምፀትልና ዝመዓራሪ እንተሃልይዎ ባዕልና ክነዐርዮ ንኽእል ኢና። ንእሽተይ በዚ ዘትረፈትኒ ነገር ኣሎ። ኣድ ክገብሮ እየ። ሳምታይምስ ፅቡቅ ጌራ ዘይክተፍልጦ ትኽእል እያ ትሕዞ፣ ግን ታይም ሴቭ ትገብረልካ እያ ብጣዕሚ ማለት እዩ። ካብ ባዕልና ከምዚ ጌርና ንሕዞ እንታይ ተጠቂምና? ኦብጀክት ሰሌክሽን ቱል። ኦኬ፣ ንኸይድ እምበኣር እንታይ ክንገብር? ኣብዚ ማስክ ክንገብሮ ኢና። እንታይ ጌራትና ዘላ እዚኣ? ነቲ ክነልምፆ ዘለና ኣካል ማስክ ጌራትና ኣላ ማለት እዩ። ኦኬ፣ ብድሕሪ እንታይ ክንገብራ ኢና እዚኣ? እንደገና ኮንትሮል J ክንብላ እየ። እንደን ዓይኒ ከጥፋ እያ እዚኣ፣ ድሓር ክንጥቀመላ ኢና። ሕጂ ናብዚኣ ንመለስ፣ ናብዛ ካልኣይቲ ዘላ እንታይ ክንብላ እዚኣ? ስክሮል ንግበራ እዚኣ። እዚኣ ስሞል ክንብላ ኢና። እዚኣ ኸዓ ሃይ ፓስ ኢለ ክሓዛ እየ። እዚኣ ከምዚ ናታ ባክግራውንድ እያ። ሶ ናበይ ንኺድ? ናብዛ ስሙዝ ንኺድ። እንታይ ክንገብር ኢና? ፊልተር ክንብላ ኢና። እንደን ድሕሪ ፊልተር ካሜራ ሮ ፊልተር ክንብላ ኢና። ካሜራ ሮ ፊልተር ኣትና እንታይ ክንገብር ኢና? ሕጂ ኣብዛ ኢፌክት ቦታ ኣትና እንታይ ክንገብር ኢና? ቴክስቸር ክንቅንሰላ ኢና። ኤንድ ኦልሶ ክላሪቲ እውን ምስኣ ክንቅንሰላ ኢና ማለት እዩ። ስጋብ ቪኣይ ከም ትወስኹ ክትቅንሱ ትኽእሉ ኢኹም። ኣነ ኣብዚኣ ትኣኽለኒ እያ። እንደን ኦኬ ክንብላ ኢና ማለት እዩ። ኦኬ፣ ዝተወሰነ ቦታ እንታይ ገይራትለይ ኣላ? ኣልሚፃትለይ ኣላ ድሮ ማለት እዩ። ረእይዎ ካበይ ናበይ ተንቀሳቒሱ ኣሎ። ኦኬ፣ ግን ከምዚ ኢሉ ክንገድፎ ይንኽእል ኢና። ምክንያቱ እቲ ገፃ ፕላስቲክ ከይመስል ንእሽተይ ናይ ገፅ ነጠብጣብ ክንውስኸሉ ኢና። ናበይ ክንመለስ ኢና ማለት? ናብዚ ሃይ ፓስ ክንከይድ ኢና። ሶ እንደን ነዚኣ ንሓዛ። ድሕሪኡ እንታይ ክንገብር ኢና? ፊልተር ክንብላ ኢና። ኣዘር ኤንድ ሃይ ፓስ ክንከይድ ኢና ማለት እዩ። ኦኬ፣ ኣብዚ ሃይ ፓስ 2.5፣ 2.1 እኹል እዩ። ከከም ዓይነት ዝእኹ። እንደን እንታይ ክንገብሮ ኢና? ነዚ ከይድና፣ ኣብዚ ከይድና ኦቨርሌይ ክንገብሮ ኢና። ኦኬ፣ እንታይ ዝገብረና ዘሎ? ንእሽተይ ነጠብጣብ ይውስኸልካ ማለት እዩ። ኦኬ፣ ኦቨርሌይ ወይ እውን ሶፍት ላይት ክትጥቀሙ ትኽእሉ ኢኹም። ዝሓሸኩም ሃርድ ላይት እውን ተጠቂምኩም ትሪኦ ኣለኹም። ነጠብጣብ እንታይ ይኸውን? ይውስኽ ወይ ይጎድል ማለት እዩ። ካብዚኣስ ክትውስኹ ትኽእሉ ኢኹም ማለት እዩ። ሬዎ ካብ ስጋብ ሊኒየር ክትገብርዎ ትኽእሉ ኢኹም። ምስ ስእልኩም ዝኸይድ ወይ ከዓ ከከም ድሌትኩም። ንዓይ እዚኣ ሶፍት ላይት ወይ ከዓ ኦቨርሌይ ፅቡቓት ኣለዋ ማለት እዩ። በዛ ኦቨርሌይ ክኸደ ቁርተይ እንታይ ክገብር ኣብዚ ቅንስ ከብለለ ኦፓሲቲ ቱ ከየኸፍእ ማለት እዩ። እዚኣ እኽልቲ እያ ማለት እዩ። ሶ ፒክቸርና ሲምፕል እንታይ ጌርና? ከምዚ ጌርና ክነፀብቆ ንኽእል ኢና። ኦኬ፣ ሶ ጉዳይና ኣብዚኣ ወዲና ኣለና ማለት እዩ። ከመይ ጌርና ንምምፃእ? ኣይ ሆፕ ተረዲእኩም ክኾን። ተረዲእኩም ከዓ ኤኒ ኩዌሽን እንተሃልዩኩም ኣብ ቦታ ኮመንት ክትፅሕፉለይ ትኽእሉ ኢኹም። ከምኡ እውን ክትመሃሩ ትደልዩ ኦንላይን ቪድዮ ኤዲቲንግ ይኹን ፎቶ ኤዲቲንግ ኮንታክት ክትገብሩና ትኽእሉ ኢኹም በዚ ኣብ ዲስክሪፕሽን ዘሎ ናምበር። ኣብ ዙም ነቶም ኣብ ደገ ዘለኹም ወላ እውን ኣብዚ ኣብ ኣፍሪቃ ዘለኹም እውን ክንምህረኩም ንኽእል ኢና ማለት እዩ።